بسنك خينات بعمصኛታት ካብ ዝተወረረት ቁሸቱ ስድሮ ድሕኑ እሱ ይተሓዝሞ ባርያነት ነዞም ዕጡቃት እናገልገለ ህይወት ስድሮን ቅይር ዝኽእል ዓብይ አልማዝ ይረክብ። ሰላም ክቡራት ተኸታተልቲ እዚ ተናጋሪ ቲቪ ከም ሰለመደ ንዓኹም ከመሪና ዝሓሰብናዮ ፊልም ሒዝና መፂና ኣለና። ላይክ ሼር ሰብስክራይብ ምግባር ኣይትረስዑ። ፊልምና ሀጅምር ከሎ ሰሎሞን ዝተባሃለ በዓል ሓዳርን ኣቦ ሰለስተ ቆልዑን ኮይኑ ዓሳብ ብምግፋፍ ብሓጎስ ህይወት ስድሮን ዝመርሕ ነባሪ እዚ ሓንቲ ንእሽቲ ቁሸት ምዃኑን ግንዘብ። ሓደ መዓልቲ እዚ ተማሂሩ ኣብ ጽቡቕ ደረጃ ክበጽሕ ኢሉ ዝሓስቦ በኽሪ ወላዱ ድያ ካብ ትምህርቲ ሰሎሞን ድማ ካብ ስራሕ ናብ ገዝኦም እናተመለሱ REF ዝተባሃሉ ዘይሕጋውያን ዕጡቃት ዝሃገር ብመኻይን ናብ ዛቆሸት ዝመጽኦም ዘለዉ ተገንዚቡ ብፍጥነት ብኣቋራፂ መንገዲ ናብ ዛቆሸት ጉያ ይጅምሩ። ኣብ መንጎ ንድያ ጽኒሑ ሓደ ዓብይ ካራ ሒዙ ይጎይ። ቀዲሞም እዞም ዕጡቃት ኣብ ዝቆሸት ይበጽሕሞ ንሕድሕድ ነባራይ መቕታልን ምጭፍጫፍን ይጅምሩ። እዞም ነበርቲ ህይወቶም ንምድሓን ካብ ዝቦታ እናሃደሙ ሰሎሞን ግን ስድርኡ ንምድሓን ናብ ውሽጢ ኣእትሞ በዚ ዓብይ ጎራዴ ነዚ ገዛ ከፊት ይወፅኦም። ኣብ መንጎ እዞም ዕጡቃት መፅኦም እዞም ስድርኡ ሓሊፎም ንሰሎሞን ይሕዝዎ። በኽሪ ወዱ ድያ ናብ ኣቦኡ ንኽመፅእ እንተበለ ካብዚ ቦታ ክምልጥ ይነግሮ። ምዞም ካልኦት ነበርቲ ካብዚ ቦታ ይሃድሞ። ድሕሪዚ እዞም ዕጡቃት ነዞም ዝቐረዩ ነበርቲ ኣብ ፖለቲካዊ ምርጫ ንዓና ኣመርፅኩምን እንዳበሉ ኣእዳዎም ይቆርፅሎም። ሰሎሞን ታርኡ ኣኺሉ ቁረጽ ክብል እዚ መራሒኦም እዚ ኣብ ኣለሻ ኣልማዝ ክሕግዘና እዩ ብምባል ብህይወት ክገድፍዎ ይነግሮም። ኣብዚ ኣለሻ ማዕድን እንዳሰርሐ ብዙሓት ከምኡ ዝበሉ መናእሰይ ከም ዝሰርሑን ሕድሕድ ዝረኸብዎ ማዕድን ነዞም ዕጡቃት ከም ዝህብዎምን በዞም ብዙሕ ጥቕምን ዓብይ ዋጋን ዘለዎም ማዕድናት ገይሮም ድማ ባዕሎም ንባዕሎም መጣፊእ ዝኸውን ካብ ወፃኢ መሳርሕታት ከም ዝገዝኡን ግንዘብ። ምናልባት ኣልማዝ ረኺቦም ነዞም ዕጡቃት ክሃቡ ሓቢኦም ንበይኖም ክገብርዎ እንተሓሲቦም እሞ እንተተረኺቦም ቅፅዓቶም ሞትን ጥራሕ እዩ ዝኸውን። ኣብ መንጎ ሰሎሞን ኢዱ የእትዩ ኣውፅእ እንተበለ ሓደ ብዓይነቱን መጠኑን ፍልይ ዝበለ ብጣዕሚ ክባር ኣልማዝ ይረክብ። ብቐስታ ተገንፂሉ ነዚ ዕጡቕ ተስተባሃለሉ ከም ዘይረኣዮ ይግንዘብ። ኣብዚ ሰዓት እዛ ጀነሬተር ትባለሸሞ እዚ ሓላዊ ትኹረቱ ተሰሪቑ ርዩ ሰሎሞን ነዚ ኣልማዝ ብኣጻብዕቲ እግሩ ይቐርቅራ። መሊሱ ነዚ ሓላዊ ሽንቲ ከም ዝወጠሮን ወጪ ክሸይንን ይሓቶ። ተፈቒድሉ ካብዚ ቦታ ወፂኡ እናኸደ እዚ ርጉምን ጎራሕን ሓላፊ ናይዞም ዕጡቃት ይረኽቦ። ብጥርጣረ ክፍትሾ ይጅምር እሞ ምንም ነገር ስለ ዘይረኸበሉ ክሓልፍ ይፈቕደሉ። ኣብ ሓደ ቦታ ተጸጊዑ ነዚ ኣልማዝ ኣብ መሬት ክቐብራ ክብል እዚ ወዲ ይረኽቦ እሞ ሽጉጥ ኣውፂኡ ነዚ ኣልማዝ ክህቦ ይነግሮ። ኣብዚ ሰዓት እዞም ጸጥታ ናይዚ ሃገር ሃንደበት ተኽሲ ይኸፍቱ። እዚ ወዲ እውን ብነጣር ቦምቢ ተወቂዑ ይወድቕ። ሰሎሞን ሕቢ ኢሉ ነዚ ኣልማዝ ኣብ ካሊእ ቦታ ምስ ቀበሮ ብጸጥታ ይተሓዝ። ኣብ ካሊእ ዳኒ ዝተባሃለ እንግሊዛዊ በራሪ ገይሩ ናብዚ ቦታ ይመጽእ እሞ በዞም ናይ እንግሊዝ ኮሎኔል ተላኢኹ ናይ ውግእ መሳርሕታት ብዘይሕጋዊ መልክዑ ናብዚ ዓዲ እናእተወ ነዞም ዕጡቃት ብኣልማዝ ከም ዝሸጠሎም ንግንዘብ። ሎሚ እውን ነዞም መሳርሕታት ብብርክት ዝበሉ ኣልማዝ ብኽባር ዋጋ ሸይጡ ልእኽቱ ይፍጽም። እዚ ኣልማዝ ሒዙ ካብዚ ዓዲ ንምውፃእ ኣብ መንገዲ ከሎ ጸጥታ መፅኦም ደው የብልዎ። ዳኒ ትሩስቲየ ኢሉ ከታልሎም ይፍትን። እዚ ወዲ ግን ስለዚ ኣመኖ ካብዘን ኣጣል ፈቲሹ ኣብ ውሽጢ ቆርበተን ሓቢእዎ ዝነበረ ኣልማዝ ይረኽቦ። ዳኒ ሓደ ክልተ ኣልማዝ ወሲዱ ብነፃ ክሰዶ ነዚ ጸጥታ ይሓቶ። ዝሰምዕ ዓይነት ስለ ዘይነበረ ግን ወሲዱ እስር ቤት የእትዎ። ሰሎሞን እውን ምዞም ዘይሕጋውያን ዕጡቃት ሓዊሶም ናብዚ ናይ ከተማ ዘሎ እስር ቤት የእትውዎ። ኣብ ውሽጢ እዚ ሓላፊ ናይዞም ዕጡቃት ንሰሎሞን እዚ ኣልማዝ ኣበይ ከም ዘሎ ይሓቶ። ሰሎሞን እውን ምንም ነገር ከም ዘይፈልጥ ይነግሮ። መሊሱ እዚ ኣልማዝ ዓብይ ምዃኑን ቅድሚ ሕዚ ብመጠን ብዓይነትን ክንድኡ ዓይነት ርዩ ከም ዘይፈልጥ ይዛረብ። ሰሎሞን ኣጀንዳ ንምቕያር እስኻ ኢኻ ምስ ስድራይ ፈላሊኻ ህይወተይ ኣበላሽኻዮ እኒሄኻ ይብሎ። ኣብዚ ሰዓት ዳኒ ብትኹረት ዝርቦም ይዳምፅ። ጸኒሑ በዚ ኣብራሪ ዓርኩ ተሓጊዙ እዞም ኣልማዝ ዋላ ተሰኣነ እሱ ግን ካብ እስር ቤት ይወፅእ። ነዚ ዓርኩ ሰሎሞን ዝበሃል እውን ከም ዘሎን ካብ እስር ቤት ከውፅኦ ይነግሮ። ከም ዝበሎ ንሰሎሞን ካብ እስር ቤት የውፅኦ እሞ ፈታዊኻ እዩ ይሂብካ ኢሉ ገንዘብ ሂብዎ ይኸድ። ቀጥታ እዞም ንብዙሕ ግዜ ዝተፈለዮም ስድርኡ ንምእላሽ ናብ ማዕቆቢ ተመዛበልቲ ይምራሕ። ነዞም በዝሒ ዘለዎም ተመዛበልቲ ሽም ኣንብብ ውዒሉ እንተረኣዮም ይስእኖ፣ ብጣዕሚ ድማ ይጨናነቕ። ዳግም እዞም ዕጡቃት ነዞም ስድርኡ ይረኽብዎም እሞ ንድያ ብመኪና ካብ ኣዲኡን ሓፍቱን ነፂሎም ንኽሰልጥንዎ ይወስድዎ። ዳኒ ኣብ ሓደ ባር ቢራ እናሰተየ ሓንቲ ጽብቕቲ ጓል ቀሪቡ ይፋለጣ። እዛ ጓል ኣሜሪካዊት ጋዜጠኛ ኮይና ማሪ ትበሃል። ብዝተኸኣላ መጠን ብሰንኪ ሃብቲ ማዕድን እዚ ዓዲ ንዝፍጠር ዘሎ ሞትን ህልቂትን ደው ንምባል እያ ትፅዕር።
ዳኒውን ጋዜጠኛ ምዃና ምስ ነገረቶ ብምኽንያት ከም ዝቐረበቶ ፈሊጡ ካብኣ ይርሕቕ። ተኸቲላቶ ዝተወሰነ ሓበሬታ ክባ ተሓተተቶ ምንም ነገር ከም ዘይፈልጥ ይነግራ። እዚ ኣዛዚኡ ኮሎኔል ፀዊዑ ነዚ ተመንጠሎ ኣልማዝ ከምልስ ከም ዘለዎን እንተዘይኮይኑ ግን ብህይወት ዋጋ ከም ዝኸፍል ይነግሮ። ጽባሒቱ ናብ ሰሎሞን ብምኻድ ብዛዕባ እዚ ኣልማዝ እንተሓተቶ ምንም ነገር ከም ዘይፈልጥ ነጊሩ ጎዩና መኪና ያእቲ። ንምሸቱ መሊሶም ምስ ማዲ ይራኸቡ እሞ ማዲ ናይ ጋዜጠኛ ሕቶታት ደው ከተብል ስለዘይከኣለት ዳግማይ ደስ ብዘይብል መልክዑ ይፈላለዩ። ጽባሒቱ እዞም ዕጡቓት ከተማ ከኣትዩ ይቐርቡ ከም ዘለዉ ሰሎሞን ይርኢ እሞ ካብዚ ቦታ ክኸድ ክብል ዳኒ እዞም ስድርኡ ንምርካብ እንተሓጊዝዎ እዚ ኣልማዝ ክህቦ እናሓተቶ እዞም ዕጡቓት ከተማ ይኣቱ። ኣብ ሰዓት ሰሎሞን እውን በዚ ሓሳብ ይስማዕማዕ። እዞም ዕጡቓት ኣብዚ ከተማ ብዙሕ ውድመትን ቅትለትን እናፈጸሙ ዳኒ እና ሰሎሞን ዕድለኛታት ኮይኖም ካብዚ ሓዊዮም ልጡ። ናብዛ ጋዜጠኛ ትርከበሉ ቦታ ኸይዱ እዚ ኣልማዝ ከመይ ብኮንትሮባንድ ከም ዝወፅን ብዓልመን ከም ዘውፅወን ኩሉ ዘድልየኪ ነገር ክነግረኪ ናብዚ ስድርኡን ሰሎሞን ኣለዎ ኢልና ንሓስቦ ማዕበዊ ተመዛበልቲ ውሰድና ይብላ። በዚ ሓሳብ ተስማዕሚዓ ሄሊኮፕተር ኣፍቂዳ ናብዚ ዝዓበየ ብሰንኪ እዚ ኩናት ብሚሊዮናት ተመዛበልቲ ዝነብሩሉ ማዕቐቢ ትወስዶም። ብዙሕ ከይጸንሐ ናይ ዕድል ጉዳይ ሰሎሞን ንሰበይቲ ይርያ። ብናፍቆትን ሓጎስን ተታሒዞም እንከለዉ ድያ ኣበይ ኣሎ ይብላ። እናሓዘነት እዞም ዕጡቓት ከም ዝወሰድዎ ትነግሮ። እዚ ምስምዖን ሰሎሞን ልዕሊ ምንም ነገር ብጣዕሚ ይጎድኦ። ድያ ምስ ካልኦት ትሕቲ ዕድመ ዝኾኑ ቆልዑት ተኽሲ ስልጠና እናሃቡን ክፃወርዎ ዘይኽእል ነገር እናልመዱን ሰባት ክቐትሉ ግፍዒ ክፍጽሙን ብምግባር ብጣዕሚ ጨካናት ይገብሮ። ብፍላይ ድያ ቀጥታ እዚ ሓላፊ መፂኡ እናመኸሮ ርእሱ ክምረዝ ይገብሮ። ብሄሊኮፕተር ተመሊሶም ማዲ ንዳኒ እዚ ኩሉ ሰብ ዝረኽቦ ዘሎ ስቃይ ንእሽተይ ኣይስምዐካን? ኩሉ ግዜ ንጥቕማኻ ጥራሕ ዲኻ ትጓዓዝ? ሰብኣውነት ዝበሃል ነገር ኣይፈጥረልካን ትብሎ እሞ ዳኒ እዚ ሓበሬታ እንተተዛሪቡ በዞም ሓለፍቱ ከም ዝቕተል ዋላ እንዳፈለጠ ብሓዘን ኩሉ ዝፈልጦ ነገርን እዞም ገበነኛታትን ምስ መረዳእትኡን እዚ ሓበሬታ ኣሕሊፉ ይህባ። እሽሞ ክቡራት ተኸታተልቲ ነዚ ኩሉ ፃዕርና ብንእሽተይ ንኽትሕግዙና ቪድዮና ላይክ ቻነልና ሰብስክራይብ ምግባር ኣይትረስዑ። ዳኒ ወለዱ ብህፃኑ ህይወቶም ከም ዝሓለፈን ብኸመይ ናብ ስራሕ ከም ዝኣተወን ታሪኹ ንማዲ ነግራ እሞ ብጣዕሚ ተሓዝነሉ። ኣብ መንጎኦም ዘሎ ርክብ እውን ሰላማዊ እናኾነ ይኸይድ ከም ዘሎ ንግንዘብ። ድሕሪ እዚ ኮሎኔል ይፅውዖ እሞ ናብ እንግሊዝ ክምለስ ይነግሮ። ዳኒ ንማዲ ዋላ ካብዞም ጸላእቲ ዘለዎ ቀጠና ይኹን እዚ ኣልማዝ ካብ ዝተቐበረ ውፅእ ካብዚ ህይወት ክወፅእ ይብላ። እዚ ሰሚዓ ንባዕት እናተሓናነቓ ምስኡ ክትኸድ ትነግሮ። ምስኦም ከም ዘይትኸድ ነጊሩ ዘድልዮ ኣቑሑት ንኽሰርቕ ትሕግዞ። ኣብ መወዳእታ ካብዚ ዝኸድዎ ዘለዎ ቦታ ብህይወት ናይ ምምላስ ዕድሎም ዝተሓተ ስለ ዝኾነ ምናልባት ተተመሊሱ ክረኽባ ዝኽእልሉ ስልቂ ቁፅርታት ሂባ እናሓዘነት እሳ ንዓዳ እሶም ድማ ኣለሻ ዝተቐበረ ኣልማዝ መንገዶም ይፈላለዩ። ብፍጥነት ብጥንቅቓን መንገዶም ቀፂሎም ሓደ ለይቲ ይሓድሩ። ሓደ ሰብኣይ ረኺቦም ሰሎሞን ብቋንቋኦም እዞም ዕጡቓት ዘለዎ ቦታ ይሓቶም። ድሕሪ ሰሎሞን ናብዚ ናይ ኣልማዝ መንገዲ ገዲፉ ብኻሊእ ምኻድ ይጅምር። ዳኒ ናብኡ ክኸድ ከም ዘይኽእል ይነግሮ። ኣብ ሰዓት ኣብ መንጎኦም ጎንፂ ይፍጠር እሞ ሰሎሞን ናይ ኣልማዝ ጉዳይ ከም ዘይገድሶን ፈለማ ወዱ ክረክብ ከም ዘለዎን ነጊሩ እንተ ደኣ ደሊኻ ተኪስ ቀተለኒ ይብሎ። ዳኒ እውን ሓዚኑ ዋላ ደኣ ሓደገኛ ቦታ ይኹን ደኣ እምበር ክኸዱ ይስማዕማዕ። ኣብዚ ቦታ በፂሖም ከመጋጣሚ እዚ ቆልዓ ኣብዚ ቦታ ይስእንዎ። ድሕሪ ናብዚ ናይ ኣልማዝ ጉዕዞኦም ቀፂሎም ብዙሕ ተጓዒዞም ኣብዚ ቦታ ይበፅሑ። ፈለማ ግን እዞም በዝሕ ዘለዎም ዕጡቓት ክሓልፉ ስለ ዝነበሮም ዳኒ ነዚ ኮሎኔል ደው ኢሉ እዞም ጸላእቲ ዘለዎ ቦታ ነጊሩ ጽባሒቱ ንግሆ መጥቃዕቲ ክፍጽሙ ተረዳዲኦም እዚ ምሸት ኣብኡ ክሓልፍዎ ይወስኑ። ሰሎሞን ግን ውላዱ ኣብዚ ቦታ ከይህሊ ፈሪሑ እዩ ነይሩ። ድሕሪ ምሸት ዳኒ ብድቅሱ ሰሎሞን ኣለሻድያ ናብ መንጎ እዞም ዕጡቓት ይኣቲ። ዳኒ ማይ ሃሪምዎ ተነቓሕ። ሰሎሞን ኣብ ጥቕኡ ከምዘየለ ዝተውዒሉ ተኸቲልዎ ይኸድ። ሰሎሞን ኣሊሹ ንድያ ይረኽቦ እሞ ነገር ውላድ ኮይኑዎ ህይወቱ ኣብ ሓደጋ እትዩ ብኢዱ እናነኸአ ንዓና ይብሎ። ድያ ግን ርእሱ ስለ ዝተመረዘ ኣይኮነን ኣቦኡ ቅድሚ ሕዚ ርእይዎ ዘይፈልጥ ይመስል ከይትነኽአኒ ይብሎ። ሰሎሞን ብስምዒት ክጎተ ክብል ደፊኡ ወዲቑ ክሓዲ ኢሉ በዞም ዕጡቓት ይትሕዞ። ዳኒ እዚ ኩሉ ብቐረባ ይከታተል። ጽባሒቱ እዚ ሓላፊ ነዚ ኣልማዝ ተዘሂብዎ
نودو خمس قتلنا نجاري فرارح عبد الساعات أزم سراويت بتيهم هي المتقعتي خفتو إذا حلافي ندي حزوانا هذا سلومن أركيبو نطيرو نما يأتوما بزنوار حرك أن نزودي ببادي لعاد كي قتله دانيون نزو قلعة كاموت يترف دارزي بتحتون متقعتهم قتلهم ملؤ يدمسسوا إذا كورنيل بتعو إتا ألماز عبي كم دولي حتى لك أتعبي سيطان قنا يسقرون دانيون سلومن اندحر زي زارب بولادو أفرارح ويلو إذا ألماز تقبرو بوتاخ نغرم كقبر يفتن بز مهنات داني ديا أن أزي كورنيل ستوسون حلوتن بمخان نابز قربا زنابر بوتا يخدمو سلومن أزي مريت النافحارة هاتتهم كري يخبرو هندبت داني نا سلومن متقعت جميرو نزوم حلوتن بعل كورنيل يقتلوهم أب ساعت داني 5 وقع نري إزي هيوت بزوحات زغفل المازون أما وداتا أبيدو 100 يوم أما نقو سلومن مسولادو ديا زنابرن فقري ملسكم زلو نقنزل أزم سراوي تقتلهم داني نزا أبرار عركو يتقوى إزي تقيت زتهرم أصلي بتعم سلزو أنزو أما نقددو يبل سلومون أما أقور تسكيمو قعزو أمي قصلما بزوح يتقعزة كأنزو أسنفو أوردن يبلو كابزن لعلي قعزو خمزة يغتسلن موداتو 5 تقاربن ترديو نزا بزوح واقع زخفل الألماز بحقو سنارعي نسلومون هنكا يبلو كشكما كاي خيلي ينتبهلو إزينا ألماز قورو نوح رحقت من قدي أبز 5 بكعان موتو 5 تقاربن نجيرو نايمادي سلكيبو بزا براريت كابز عدي مسوات أخدو للان كل نجر السهم تحقزن نجيرو مسوات دوديان كالت صدرون سلامة وناورا نخنبري من نيلو دعرزي إزم ببأس جمر سوات بنبعتي فلالي إزم زختلوهم زنبور سراويت إنا قتل الدو يبلو لما سلومنا ولادو ديا نابزا براريت يسافرو داني تنفاسو ستوسنا أبزو غريا نام مادي دول مادي كابز بوتا بهوت زوات أمسيلو أتحقي سخلا بعد سلومن يموتهم زلون مسبوط حيوتهم كتمتاتي اللومن السون كم ستوغاي نقرا بدن قاطع أبي كم زلون بفتنة كم تمت انت نقرته ورمي حزوك أبكي إليو من البات أبكالي هوت كان رخبين ايلو بنبعاتي فلالي دهرزي داني هوت حليفو سلومن أبز عدي يبتعهما مسمادي تراهيبهم بزي داني ذهب حبريتا مسرت نزوم سرقتن نزو كله هلكيت مهنات زخون أمرارها كأسرم زخل مردات أكيبات أسرم سلومنون دهر بزح جزي نزوم سدرو نابت عدي يمتصوم أما وداتا بداني سلومننا مادي مهناتون نيز عدي ورارا ما أدنن بو سنكي زمت خناتن تفاتن تفتحو نقنزل إذا فيلمون تودا كابزا فيلمي نسر زغفر واقع حدا ترى أمني كابي واتسبن لعلي كون كم زي خيلن كل جزء تصبو كنزرق خلنا تصبو حماق كنزرق خلنا دم حماق كم نعتصدن كالوتن كم استماركم تسفى يقبر مسانا سلت أنا هم نامسكنكو لايك شير سبسكرايب مقارا يترسعو اسكاوات سألن رغب يمتشخو